ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ምሸት ዝተዳለወ ሃገራውን ኣህጉራውን ዜና ሒዝና ቀሪብና ኣሎና። ኣንባቢ ሳምሶን ሃይለ። ቀንዲ ነጥብታት ዜና። ብውሕጅ ንዝተሃስዩ ነበርቲ እምበረሚ ዓይነታዊ ደገፍ ተገይሩ። ክታበት የሎ ፊቨር ቅድሚ መገሻ ቅድሚ 10 መዓልታት ክውሰድ ከም ዝግባእ ተሓቢሩ። ኣብ ዓዲ ሸረፈቶን ዓዲ ኣገልግልን ን300 ዜጋታት መሬት ጤሳ ተዓዲሉ። ዚምባብዌ ኣብ ልዕሊኣ ጸኒዑ ዘሎ ቁጠባዊ እገዳ ክለዓል ጸዊዓ። ኣውስትራልያ ዓባይ ናይ ውግእ መርከብ ናብ ኤስያ ልኢኻ። ኣሜሪካ ኣብ ልዕሊ ቻይናውያን ትካላትን ውልቀ ሰባትን እገዳ ኣጽኒዓ። ኣብ ከበሳ ብዝወቕዐ ብርቱዕ ዝናብ ብ9 ነሓሰ ልዕሊ 87 ኣባይቶም ምስ ምሉእ ንብረቱ ብውሕጅ ዝሰኣኑ ነበርቲ ምምሕዳር ከባቢ እምበረሚ ንኡስ ዞባ ባጽዕ ብሚኒስትሪ ዕዮን ማሕበራዊ ድሕነትን ደገፍ ተገይሩሎም። እቲ ሓገዝ ምሉእ ናውቲ ክሽነ፣ ኮቦርታታት፣ ተንኮበትን መነጻጽህን ከም ዘጠቓልል ወኪል ኤሪና ሓቢሩ። እቶም ዜጋታት መንግስቲ ንዝገበረሎም ሓገዝ ድሕሪ ምምስጋን ንዕኡን ብሕብረተሰብ ዝግበረሎም ካልእ ደገፍን ከም መበገሲ ተጠቒሞም ህይወቶም ናብ ንቡር ንምምላስ ከም ዝጽዕሩ ኣረጋጊጾም። ንሳቶም ኣስዒቦም እምበረሚ ኣብ መጻኢ ካብ ከምዚ ዓይነት ሓደጋታት ንኽድሕን ብዝተጸንዐ መንገዲ ኣብ ዝሓሸ ቦታ ክትድኮን ተላብዮም። ኣብ ቀዳማይ ሰሙን ወርሒ ነሓሰ ብዝሃረመ ብርቱዕ ዝናብ ሩባ ኣውሳ ልዕሊ ንቡር ብምምልኡ ሰዓት 1 ናይ ለይቲ ውሕጅ ናብ ዓዲ ኣትዩ ዕንወት ከም ዘውረደ ኣብ እዋኑ ተቓሊሑ ነይሩ። በቲ ባህርያዊ ሓደጋ ኣብ ህይወት ሰብ ዝወረደ ጉድኣት ኣይነበረን። እዚ ከምዚ ኢሉ እንከሎ፣ ጠንቂ እቲ ሓደጋ ንዝኾነ ሩባ ኣንፈቱ ንምቕያር 800 ሜትሮ ዓግም ከም እተሰርሐ ዝረኸብናዮ ሓበሬታ የነጽር። ብሰንኪ እቲ ተመሓላላፊ ሕማም የሎ ፊቨር ዓመታዊ ብደረጃ ዓለም ኣስታት 200,000 ሰባት ክጥቅዑ እንከለዉ፣ 30,000 ካብኣቶም ንሞት ከም ዝቃልዑ፣ 90 ሚእታዊት ካብዚ ተርእዮ እዚ ድማ ኣብ ኣፍሪቃ ከም ዘጋጥም መጽናዕታዊ ጽሑፋት ይገልጹ። እዚ ሕማም ዛጊት ኣብ ኤርትራ እኳ እንተዘየለ፣ እቲ መልከፍቲ ንኸየጋጥም ግን ካብን ናብን እዚ ሕማም ዝተራእየሉ ሃገራት ንዝገሹ ክታበት ከም ዝወሃብ ዝፍለጥ እዩ። ንዝያዳ ውጽኢታውነት ናይቲ ክታበት፣ ገያሾ ቅድሚ 10 መዓልታት ናይ መገሻኦም ክኽተቡ ከም ዘለዎም እዩ ሚኒስትሪ ጥዕና ጸቒጡ ዘተሓሳስብ። ጋዜጠኛ ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተንብቦ እያ። ብመንከስቲ ጣንጡ ዝመሓላለፍ ሕማም የሎ ፊቨር ሓደገኛን ቀታልን ስለ ዝኾነ፣ ንምክልኻሉ ዝውሰድ ክታበት ቅድሚ 10 መዓልታት ካብ መገሻ ክውሰድ ከም ዝግባእ ተሓቢሩ። ኣብ ሚኒስትሪ ጥዕና ሓላፊ ኣሃዱ ምቁጽጻርን ምውሻብን ኣቶ ተኽለ ተወልደ ንኤሪና ኣብ ዝሃቦ ሓበሬታ፣ ሕማም የሎ ፊቨር ኣብ ዝበዝሓ ትሕቲ ሰሃራ ዝርከባ 30 ሃገራት ኣፍሪቃ፣ ከምኡውን ኣብ 15 ሃገራት ደቡብ ኣሜሪካ ከም ዝረአ ብምጥቃስ፣ ዓለማዊ ውድብ ጥዕና ሓደገኛ ሳዕቤን ናይቲ ሕማም ብምግንዛብ፣ ምስክር ክታበት ዝኾነን ማዕረ ማዕረ ፓስፖርት ዝተሓዝን ብጫ ካርድ ኣብ ነፍሲ ወከፍ ሃገር ከም ዘተኣታተወ ገሊጹ። እቶም ዝወሃበለን ቦታታት ከኣ እተን ቀንዲ ቦታታት ሕማም ዘለወን ብWHO ተለልየን ስለ ዘለዋ፣ ገለ 30 ዝኾና ኣብ ኣፍሪቃ ኣለዋ፣ ኣብ ሳብ ሰሃራ፣ ትሕተ ሰሃራ ዝበሃላ፣ ኣብ ላቲን ኣሜሪካን ሰንትራል ኣሜሪካ ከኣ ከምኡ 15 ሃገራት ኣለዋ። ሕጂ ዜጋታትና ናብዘን ዓዲ እዚአን ክኸይድ ከሎ፣ ነፍሲ ወከፍ ሰብ እዚአን ተወጊኡ እዩ ዝኸይድ። ቪዛ ከይተዋህቦ፣ ፓስፖርት ከይተዋህቦ እዚኣ ኣይንህብን። ካብዘን ዝበልናየን ዓድታት ዝመጹ እንተ ደኣ ኮይኖም፣ ነተን ከማልእወን ዘለዎም እዚኣ ብጫ ዓሶ ካርድ ዘየምጽኡ ንሳቶም ክምለሱ ኣለዎም። ክሳብ ሕጂ በዳሂ ነገር ኣየጋጠመናን። እቲ ብድሆታት ዘሎ ሓደ ቅድሚ 10 መዓልቲ እዩ ዝወሃብ እዚ ቫክሲን። ምልክታት የሎ ፊቨር፣ ብርቱዕ ረስኒ፣ ቃንዛ ጭዋዳታት፣ ጽርውርው ምባል፣ ምንቅጥቃጥን ምዕጻው ሸውሃትን ከም ዘጠቓልል ዝጠቐሰ ኣቶ ተኽለ፣ መድመይቲ ዘስዕብን ኣብ ኩላሊት ሃስያ ዘውርድን ሓደገኛ ሕማም ብምዃኑ፣ ዜጋታት ኣብ ህይወቶም ሓንሳብ ተኸቲቦም ጥዕናኦም ከውሕሱ ስለ ዝግባእ፣ ቅድሚ መገሻኦም ክኽተቡን ብጫ ካርድ ክሕዙን ኣዘኻኺሩ። የሎ ፊቨር ሓደ ካብቲ ዝበርትዐ ሕማም እዩ ኣብ ዓለም። የሎ ፊቨር ሰርቲፊኬት ዘድልያ ሓንቲ እዚኣ እያ ጥራሕ፣ ካልእ የለን። ቀለልቲ ካልእ ኮለራ፣ መነንጃይትስ ገለ ዝበሃል ግዝያዊ እዩ። እዚኣ ግን ናይ ኩለን ኣባላት ሃገራት እዚኣ ብጥንቃቐ እየ ዝሕዛ። እቲ ምልክታት ካብ 3 ክሳብ 6 መዓልታት ከም ዝረአ ዝገለጸ ሜዲካል ዳይሬክተር ኮማዊ መወልዳን ሆስፒታል ዕዳጋ ሓሙስ ዶክተር ክፍለ የሱስ ተድላ፣ በቲ ሕማም ዝተለኽፈ ሰብ ረድኤት ከይረኸበ ካብ 10 ክሳብ 14 መዓልታት ምስ ዝጸንሕ 50 ሚእታዊት ናይ ሞት ሓደጋ ከም ዘጋጥሞ ኣጠንቂቖም። እዚ የሎ ፊቨር ወይ ከዓ ዓሶ ወይቦ ዝበሃል ሕማም ሓደገኛ ሕማም እዩ። ብጣንቱ እዩ ዝተሓላለፍ። ኣብ ሓፂር ግዜ ክሳብ ናይ ለበዳ ሕማም ከስዕብ ዝኽእል ሕማም እዩ። ስለዚ ዝኾነ ጋያሻይ ካብ ሓደ ሃገር ናብ ሓደ ሃገር፣ ብፍላይ ኣብ ኣፍሪቃ፣ ኣብ ላቲን ኣሜሪካ፣ እዚ ብፍላይ ብብዝሒ ኣሎ ማለት እዩ። ኣብዚ ከባቢና ዘሎ ንኣብነት በዓል ኢትዮጵያ፣ በዓል ሱዳን፣ ኡጋንዳ፣ ኩለን ኣለወን ማለት እዩ። ስለዚ ዝኾነ ጋያሻይ ቅድሚ ናብዚኣን ዓዲ ምግያሹ ቅድሚ 10 መዓልቲ እዚ ክትባት ክወስድ ኣለዎ ማለት እዩ። ሕጂ እዚ ክትባት ቅድሚ 10 መዓልቲ እንተ ደኣ ዘይወሲድዎ ብዙሕ ጥቕሚ የብሉን። ሕጂ እቲ ምልክታት ናይቲ ሓደ ረስኒ እንድዩ፣ ካልእ ከምኡ ከዓ ከምዚ ፀረርታ ናይ ኣፍንጫ ገብር፣ ከምኡ ከዓ ብጫ ኣብ ቆርበትካን ኣብ ዓይንኻን ብጫ ገብር፣ ከምኡ እውን መድመይቲ ከስዕብ ይኽእል። በዚ ሕማም እዚ ዝሓመመ ካብ 20 ክሳብ 50 ሚእታዊ ክቐትል ይኽእል ማለት እዩ። ኣባላት ማእከል ክታበት ኮማዊ ሆስፒታል ዕዳጋ ሓሙስ ብወገነን ኣብ ርእሲ እቲ ንገያሾ ዝዕደል ክታበት የሎ ፊቨርን ኣንቅጽን ሞያዊ ምኽሪ እውን ከም ዝህባ ብምሕባር፣ ገያሾ ዕቱባት ክኾኑ፣ ዝወሃቦም ብጫ ካርድ ድማ ብህይወት ክሳብ ዘለዉ ዘገልግል ስለ ዝኾነ ብግቡእ ክዕቅብዎ ኣዘኻኺረን። ኤርትራ ካብዚ ሕማም እዚ ነጻ እያ ማለት እዩ። ሕጂ ነቶም ዝኸዱ ግን ኣፍሪቃ ገለ ስለ ዝኸዱ ማለት እዩ፣ ንኣፍሪቃ ኢና ዝያዳ ከማን ክስታይ ንገብር ማለት እዩ። ሕጂ ኣብ ኣፍሪቃ ከይዶም ሕማማት ንኸይተሓዙ መከላኸሊ ኣብዚ ተኸቲቦም ይኸዱ ማለት እዩ። ሕጂ እዚ ሕማማት እዚ የሎ ፊቨር ካብ ኣራሳነ ዝኾነ ክስታይ ማለት እዩ ይከላኸለሎም። ጥቕሙን ጉድኣቱን ስለ ዝፈለጠ እቲ ሰብ ከዓ ከይተኸተበ ኣይከይድን እዩ ማለት እዩ። ሕጂ እታ ዘይርድእዋ ዘለዉ ዋላ ብማስ ሜድያ ዋላ ብዜና ድዩ ክትንገረልና ዝግባእ፣ ግን ቅድሚ 10 መዓልቲ ተኸቲቦም ክኸዱ ከም ዘለዎም ማለት እዩ። ምኽንያቱ እቲ መድሃኒት ኣብ ውሽጢ ኣካላቶም 10 መዓልቲ እንድሕር ተኸቲቦምዎ ጸኒሖም ሰሪሑ ኣሎ ማለት እዩ። ከይዶም ከዓ ክሓሙ ኣይክእሉን እዮም ማለት እዩ። ቅድሚኡ እንድሕር ከይዶም ግን ነቲ ሕማም ተጠቃዕቲ እዮም ማለት እዩ። ኣብዚ ተኸቲቡ ነይሩ እንተ ደኣ እትእዎ ግን በቲ ዝተኸተበሉ ዕለት ወርሒ ተነጊርና ኣብ ረጂስተር ደሊና እታ ካርድ ምስ ረኸብናያ ድማ በታ ካርድ ሪፕሌስ ንገብራ። ኣብ ካልእ ሃገር ተተኸቲቦም ግን ዋላ ሓንቲ ውሕስነት ስለ ዘይብሉ በታ ዝተኸተባ ብኣ ክገይሽ ከም ዘለዎ ንሕብሮ። ኣብ ሃገርና ኣብ ኣርባዕተ ነቑጣታት ማለት መዓርፎ ነፈርቲ ኣስመራ፣ ወደባት ዓሰብን ባጽዕን ከምኡውን ኣርባዕተ ዓሸር ዕቱብ ምቁጽጻር ከም ዝካየድ፣ ኣብ ኮማዊ ሆስፒታል ዕዳጋ ሓሙስ ድማ ክታበት ንገያሾ ከም ዝወሃብ ካብ ሚኒስትሪ ጥዕና ዝተረኽበ ሓበሬታ ይጠቅስ። ኣብ 1995 ካብ 126 ዘይሓልፍ ዝነበረ ቁጽሪ ክታበት የሎ ፊቨር ዝወስዱ ገያሾ ኣብ 2018 2019 ናብ 5000 ደይቡ ከም ዘሎ ሰነዳት ሚኒስትሪ ጥዕና የነጽር። ኣብ ዓዲ ሸረፈቶን ዓዲ ገልግልን ንኡስ ዞባ ድባርዋ ብ25 መስከረም 300 ዜጋታት መሬት ጤሳ ተዓዲሎም። ኣብቲ ስነ ስርዓት ኣብ ንኡስ ዞባ ድባርዋ ሓላፊ ቤት ጽሕፈት መሬት ማይን ኣከባብን ኣቶ መሓር ተኽለ፣ ኣብ ዓዲ ሸረፈቶ ዘድሊ ቅጥዕታት ንዘማልኡ 26 ደቂ ኣንስትዮ ዝርከብዎም 147፣ ኣብ ዓዲ ገልግል ድማ 40 ደቂ ኣንስትዮ ንዝርከብዎም 153 ዜጋታት ነፍሲ ወከፎም 270 ትርብዒት ሜትሮ ዝስፍሓቱ መሬት ከም እተዓደለ ሓቢሮም። ኣካያዲ ስራሕ ንኡስ ዞባ ድባርዋ ኣቶ ተኽለማርያም ገብረኢየሱስ ድማ፣ ነፍሲ ወከፍ ዜጋ ዝተዋህቦ መሬት ብመሰረት መምርሒ ሚኒስትሪ መሬት ማይን ኣከባብን ኣብቲ ዝግብኦ መዓላ ጥራይ ከውዕል ኣዘኻኺሮም። ኣብ ንኡስ ዞባ ድባርዋ ዓድታት ተማጅላ፣ ዛውል፣ ገርገራን ህርጉድን ኣብ ቀረባ መሬት ጤሳ ክዕደል ምዃኑ እቲ ዝበጽሓና ሓበሬታ ኣፍሊጡ። ነበርቲ ንኡስ ዞባ ፎሮ ኣብ መኣዲ ትምህርቲ ዘሎ ትሑት ተሳታፍነት ንምዕባይ ዝካየድ ጻዕሪ ንኽዕወት ሓዳሪት ቤት ትምህርቲ ክትህነጸሎም ሓቲቶም። ንሳቶም ብ22 መስከረም ምስ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዝገበርዎ ርክብ እዮም። እቶም ካብ ኩለን ምምሕዳራት ከባቢ ዝተወከሉ ዓበይቲ ዓድን ኣባላት ባይቶን ተምሃሮ ድሕሪ ሓምሻይ ክፍሊ ናብ ጉስነት ይምለሱ ስለ ዘለዉ፣ ምምሕዳር ዞባ ማዕረ ማዕረቲ ዘካይዶ ዘሎ ጎስጓሳትን ምትብባዕን ምኽፋት ኣሕዳሪት ቤት ትምህርቲ ቀዳምነት ክህቦ ተማሕጺኖም። ንሳቶም ኣስዒቦም፣ ኣብ ከተማ ፎሮ ብዝተተኽላ ክልተ ጀነሬተራት ህዝቢ ተጠቃሚ ሓይሊ ኤሌክትሪክ ኮይኑ ከም ዘሎ ብምጥቃስ፣ ንዝበለጸ ምዕባለ ርእሰ ውጥን ክቀላጠፍ፣ ዘላቕነት ጽሩይ ማይ ቆላሕታ ክወሃቦ፣ ንኣድማዕነት ንጥፈታት ምክልኻልን ምፍዋስን ፍግረ መሬት ናይ ማሽነሪ ደገፍ ክግበረሎም ተላብዮም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብወገኑ፣ ጠለባት ህዝቢ በብእዋኑን ከከም ቀዳምነቱን ይማላእ ከም ዘሎ ብምሕባር፣ ሓረስቶት ዶዘራት ክጽበዩ ግዜ ከይሓልፎም ዓቕምታቶም ኣወሃሂዶም ዝከኣሎም ክገብሩ ብምዝኽኻር፣ ግራውቶም ብዝግባእ ኣብ ልዕሊ ዘየልምዑ ሓረስቶት ናይ ምሕዳግ ስጉምቲ ክውሰድ ምዃኑ ሓቢሮም። ኣብ መወዳእታ ድማ ኣብ ፋሕ ዝበላ ደንበታት ሰፊሩ ዘሎ ህዝቢ ኣብ ዝተጸንዐ ቦታ ብቐዋምነት ክሰፍር፣ ሕዛእትታት ኣብ ምምስራትን ምዕቃብን ብንቕሓት ክስራሕ ዘዘኻኸረ ብሪጋደር ጀነራል ተኽለ ልብሱ፣ ኣግራብ ዘብርሱን እንስሳ ዘገዳም ዝሃድኑን ካብ ዘይሕጋዊ ተግባራቶም ክቑጠቡ ኣተሓሳሲቡ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ብ24 መስከረም ን1400 ጽጉማት ተምሃሮ ናውቲ ትምህርቲ ብሓገዝ ዓዲሉ። ካብቶም ካብ ትሽዓተ ንኡሳን ዞባታት ዝተዋጽኡን ካብ መባእታ ክሳብ ካልኣይ ደረጃ ዝመሃሩን ተምሃሮ፣ እቶም 600 ብምሉኡ ናውቲ ትምህርቲ ክወሃቡ እንከለዉ፣ እቶም 800 ድማ ከከም ደረጃኦም ንመመዝገቢ ዲቪዛን መጽሓፍትን ዝኸውን ገንዘብ ተኸፊሉሎም። እቲ ዕላማ ብሰንኪ ቁጠባዊ ጸገማት ካብ መኣዲ ትምህርቲ ዝበኩር ከይህሉ ምዃኑ ካብ ቤት ጽሕፈት ማሕበራዊ ድሕነት ኣቶ ዮናስ ኣልኣዛር ሓቢሮም። ወለዲ ብጊደኦም እዚ ዓመት መጸ ንጽጉማት ወገናት ዝግበር ደገፍ ኣብቶም ተምሃሮ ርኡይ ለውጢ ከም ዘለዎ ገሊጾም። ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ከረን ኣቶ ፍስሃየ ኣርኣያ ኣብ ዝሃቦ ሓበሬታ፣ እቲ ስጉምቲ ብምውህሃድ ምምሕዳራት፣ መምህራንን ጨንፈር ሚኒስትሪ ዕዮን ማሕበራዊ ድሕነትን ዝተወስደ ከም ዝኾነ ብምሕባር፣ ኣብ መጻኢ ተወሳኺ መጽናዕቲ ንምክያድ መደብ ከም ዘሎ ኣብሪሆም። ኤርትራውያን ነበርቲ ኣቡዳብን ከባቢኣን፣ ሕቡራት ኢማራት ዓረብን ጁባ ሪፓብሊክ ደቡብ ሱዳንን ኣብ ሃገራዊ መደባት ዘተኮረ ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ብ20 መስከረም ንኤርትራውያን ነበርቲ ኣቡዳብን ከባቢኣን ኣብ ዝገበሮ ሰሚናር፣ ኣብ ልምዓታዊ መደባት ብሓፈሻ ቀዳምነት ተዋሂቡ ብዛዕባ ዝሰላሰል ዘሎ ፕሮጀክትታት ዝርዝር መብርሂ ሂቡ። ብዘይካዚ ኣምባሳደር ዑስማን ንህሉው ኩነታት ሃገርናን ኣብ ዞባ ቀርኒ ኣፍሪቃ ዝረአ ዘሎ ምዕባለታትን ብሰፊሕ ኣብሪሁ። እዚ ከምዚ ኢሉ እንከሎ፣ ውዳበ መንእሰያት ህግደፍ ኣብ ጁባ ብ22 መስከረም ኣብ ፖለቲካዊ ብቕዓት ዘተኮረ ዓውደ ዘተ ወዲቡ። እቲ ብሓላፊ ኮማዊ ጉዳያት መንእሰይ ፉኣድ መሓመድ ዝተመርሐ ዓውደ ዘተ፣ ኣብ ዝሓለፉ ናይ ናጽነት ዓመታት ንዝተሰላሰለ ንጥፈታትን ዝተጨበጠ ዓወታትን ድሕሪ ምድህሳስ፣ ህግደፍ ብመንጽር ዕላማታቱ ፖለቲካውን ሃገራውን ንቕሓትን ተሳታፍነትን ህዝቢ ኣብ ምዕባይን ምውዳብን፣ ቁጠባ ሃገር ኣብ ምድንፋዕን መነባብሮ ህዝቢ ኣብ ምምሕያሽን፣ ከምኡውን ኣብ ብዙሕነት ዝተሰረተ ኤርትራዊ ሃገራዊ ባህሊ ኣብ ምኹስኳስ ሓያል ስራሕ ከም እተዓመ ገሊጹ። ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዜና ሃገራት ወጻኢ ሒዝና ክንምለስ ኢና። ምሳና ጽንሑ። ፕረዚደንት ዚምባብዌ ኤመርሰን ምናንጋዋ፣ ኣሜሪካን ኤውሮጳን ኣብ ልዕሊ ሃገሩ ኣጽኒዐንኦ ዘለዋ ዘይሕጋዊ ክብል ዝገለጾ ቁጠባዊ እገዳ ከልዕልኦ ጸዊዑ። ፕረዚደንት ሚናንጋዋ ብ25 መስከረም ኣብ መበል 74 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ፣ ዚምባብዌ ቁጠባኣ ንምሕዋይ እተካይዶ ዘላ ጻዕሪ ብሰንኪ እገዳ ሃገራት ምዕራብ ይሰናኸል ከም ዘሎ ብምጥቃስ፣ ብህጹጽ ክለዓል ተማሕጺኑ። ኣሜሪካን ብሪጣንያን ዝርከበን ሃገራት ምዕራብ፣ መንግስቲ ዚምባብዌ ኣብ እዋን ምርጫ ምድንጋራት ከም ዝፈጸመ፣ ሰብኣዊ መሰል ከም ዘየኽብርን ብጸዓዱ ንዝውነን ዝነበረ መሬት ሕርሻ ብሓይሊ መንዚዑን ደቀባት ከም ዝዓደለን ብምውቃስ፣ ኣብ ልዕሊ እታ ሃገር ቁጠባዊ እገዳ ከም ዘጽንዓ ይግለጽ። እታ ሃገር ብሰንኪ እቲ እገዳ ሕጽረት ናይ ወጻኢ ሸርፊ ኣጋጢምዋ ኣብ ከቢድ ማሕበራዊ ቁጠባዊ ቅልውላው ተሸሚማ ከም ዘላ ተዓዘብቲ የረድኡ። ኣውስትራልያ ንወተሃደራዊ ልምምድ ዝዓለመት ዓባይ ናይ ውግእ መርከብ ናብ ኤስያ ልኢኻ። እዛ ናብ ጃፓን ኣቕኒዓ ዘላ መርከብ ምስ ኣሜሪካ፣ ደቡብ ኮርያን ኢንዶኔዥያን ክካየድ ተወጢኑ ኣብ ዘሎ ልምምድ ሓይሊ ባሕሪ ክትሳተፍ ምዃና ኣዘዝቲ ሓይሊ ባሕሪ ኣውስትራልያ ገሊጾም። እቲ ሓባራዊ ልምምድ ጸጥታ ማያት ኤስያ ኣብ ምውሓስ እወታዊ ተራ ከም ዝህልዎ ኣውስትራልያ ሓቢራ ኣላ። ምልኣኽ ናይዛ ዓባይ መርከብ ኣውስትራልያ ኣብዚ ዓመት እዚ ናብ ኤስያ ካብ ዝገበረቶ ወተሃደራዊ ተልእኾታት ዝዓበየ ኮይኑ ኣሎ። ኣብዚ ን3 ኣዋርሕ ከም ዝቕጽል ዝተገልጸ ወተሃደራዊ ተልእኾ ኣስታት 1000 ኣባላት ሓይሊ ባሕሪ ኣውስትራልያ ከም ዝሳተፉ ተፈሊጡ። እዚ ከምዚ ኢሉ እንከሎ፣ ኣብ ዞባ ኤስያ ንዝግበር ወተሃደራዊ ንጥፈታት ብዕቱብ እትከታተሎ ቻይና፣ ነቲ ሓድሽ ወተሃደራዊ ምንቅስቓስ ክትቃወሞ ከም ትኽእል ወተሃደራውያን ተንተንቲ ይእምቱ። ኣውስትራልያ ጸጥታ ኤስያ ንምውሓስ ብዝብል ምኽንያት ምስ ኣሜሪካ ወተሃደራዊ ዝምድና ተደንፍዕ ከም ዘላ ዝጠቕሱ ጸብጻባት፣ ብሰንኩ ምስ ቻይና ዝጸንሓ ዝምድና ብኣሉታ ከም እተጸልወ የረድኡ። ኣሜሪካ ኣብ ልዕሊ ቻይናውያን ትካላትን ውልቀ ሰባትን ሓድሽ እገዳ ኣጽኒዓ። እቲ ኣብ ልዕሊ ሽዱሽተ ትካላትን ብርክት ዝበሉ ውልቀ ሰባትን ዝተወስደ ስጉምቲ፣ ቻይና ካብ ኢራን ነዳዲ ብምዕዳጋ ከም ዝሰዓበ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ25 መስከረም ኣፍሊጡ። ቻይና ካብ ኢራን ነዳዲ ምዕዳግ ምስ ዘይተቋርጾ፣ ኣብ ልዕሊኣ ተወሳኺ እገዳ ክጸድቕ ከም ዝኽእል እውን ማይክ ፖምፔዮ ኣጠንቂቑ ኣሎ። እዚ ሓድሽ ስጉምቲ ብንግዳዊ ጉዳይ ኣብ መንጎ ኣሜሪካን ቻይናን ተኸሲቱ ንዘሎ ዘይምቅዳው መሊሱ ከጋድዶ ከም ዝኽእል ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ልዕሊ ቻይና ጥራይ ዘይኮነ፣ ኣብ ልዕሊ ካልኦት ካብ ኢራን ነዳዲ ዝዕድጋ ሃገራት እውን ተመሳሳሊ ስጉምቲ ክትወስድ ምዃና ኣሚታ ኣላ። ፕረዚደንት ዶናልድ ትራምፕ ኣብ ልዕሊ ኢራን ዝጀመሮ ቁጠባዊ እገዳታት ክሕይሎ ምዃኑ ዝሓለፈ ቀረባ መዓልታት ምሕባሩ ይግለጽ። ብ24 መስከረም ኣብ ፓኪስታን ብዘጋጠመ 5.8 ሬክተር ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ 37 ከም ዝበጽሐ ማዕከናት ዜና ሓቢረን። በቲ ኣብ ሰሜናዊ ሸነኽ እታ ሃገር ዝተኸስተ ዛጊት ሓደጋ ደሃይ ዘጥፍኡ ብምህላዎም፣ ቁጽሪ ምዉታት መሊሱ ክዛይድ ከም ዝኽእል ሰብ መዚ ስርሓት ምድሓን ህይወት ፓኪስታን ኣሚቶም ኣለዉ። ብሰንኪ እቲ ሓደጋ ልዕሊ 100 ሰባት ከም ዝቖሰሉን ኣብ ትሕተ ቅርጺ ከቢድ ዕንወት ከም ዝወረደን እዮም ጸብጻባት ዝሕብሩ። እዚ ከምዚ ኢሉ እንከሎ፣ ብ25 መስከረም ኣብ ምብራቓዊ ሸነኽ ኢንዶኔዥያ ብዝተኸስተ 6.8 ሬክተር ምንቅጥቃጥ ምድሪ ብውሕዱ ሽዱሽተ ሰባት ከም ዝሞቱን ንዋታዊ ዕንወት ከም ዝወረደን ተገሊጹ። በቲ ምንቅጥቃጥ ሓደጋ ሱናሚ ከይስዕብ መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግና ከም እተላዕለ ተገሊጹ። ኣብ ኢንዶኔዥያ ብዘጋጥም ተደጋጋሚ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝወርድ ይሕበር። ኣብ ዝሓለፈ ቀረባ ኣዋርሕ ኣብ ሰፊሕ ክፋል ቦሊቭያ ዝተኸስተ ሓደጋ ባርዕ መሮር ኣብ ትሕቲ ቁጽጽር ብዘይምእታዉ ልዕሊ 4 ሚልዮን ሄክታር ጫካ ከም እተሃሞኸ ተቓሊሑ። ብሰንኪ እቲ ገና ዝቕጽል ዘሎ ሓደጋ ኣብ ልዕሊ ስነ ህይወታዊ ብዙሕነት ቦሊቭያ ከቢድ ሃስያ ከም ዝወረደ ሰብ መዚ እታ ሃገር ሓቢሮም። እቲ ባርዕ ኣብ ዝሓለፈ 20 ዓመታት ኣብታ ሃገር ካብ ዝተኸስተ ተመሳሰልቲ ሓደጋታት ዝሓየለ ምዃኑ ጸብጻባት ጠቒሶም። ነቲ ባርዕ ኣብ ትሕቲ ቁጽጽር ንምእታው ልዕሊ ዓቕሚ መንግስቲ ቦሊቭያ ኮይኑ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ ኣህጉራዊ ሓገዝ ምሕታት እዋኑ ምዃኑ ኣገንዚቦም ኣለዉ። ኣብታ ሃገር ኣብ 2010 ብዝተኸስተ ተመሳሳሊ ሓደጋ 3.8 ሚልዮን ሄክታር ጫካ ከም እተሃሞኸ ናይ ሽዑ ጸብጻባት የረድኡ። ዜና ዛዚምና ኣሎና። ዝኸበርኩም ተዓዘብቲ፣ ብምክትታልኩም ክብረት ይሃበልና። ብሩኽ ለይቲ። ስፖርታዊ ንጥፈታት ኩዕሶ እግርን መርበብን ሓይልታት ምክልኻል እዚ ምዕራብ ብውዕዉዕ መንፈስ ይቕጽል ኣሎ። ብ22 መስከረም ናይ ደቂ ተባዕትዮ ኩዕሶ እግሪ ኣብ መንጎ ጋንታታት ሰቲትን ቢሻን ኣብ ዝተኻየደ ግጥም፣ ጋንታ ሰቲት ጽቡቕ ምንቅስቓስ ኣርእያ ኣብ ሻውዒቲ ደቂቕ ናይቲ ግጥም ካብ ተኸላኻሊ ዮናስ ሸቶ ብምርካብ ክትመርሕ ጀሚራ። ኣብ መበል 35 ደቂቕ ካብ ኣጥቃዒያ ሸቶ ዝረኸበት ሰቲት 2-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ፣ ሰቲት ኣብ መበል 74 ደቂቕ ካብ ኤፍሬም ኣበራ ሳልሳይ ሸቶ ብምርካብ መሪሕነታ ደልዲላ እኳ እንተነበረት፣ ቢሻ ኣብ መበል 75 ደቂቕ ካብ ናትናኤል ካብ ባዶ ምስዓር ዘድሓነት መጸናንዒ ሸቶ ረኺባ፣ ጸወታ ከኣ ብዓወት ሰቲት 3-1 ተዛዚሙ። ብ23 መስከረም ኣብ ዝቐጸለ ጸወታ እውን ፈንቅልን ተሰነይን ተጻዊተን፣ ተሰነይ ኣብ መበል 12 ደቂቕ ካብ መሓመድ ኣሕመድ ሸቶ ብምርካብ 1-0 ክትመርሕ ተራእያ። ፈንቅል ከኣ ዕረፍቲ ቅድሚ ምእካሉ ካብ ኣልኣሚን ዓብደልዓዚዝ ማዕረ ዝገበረ ሸቶ ረኺባ፣ በዚ ከኣ ጸወታ ብናይ ሓባር ዓወት 1-1 ተዛዚሙ። ኣብ ተመሳሳሊ ዕለት ኣብ መንጎ ጋንታ ደርማስን ጋንታ ሃዋሻይትን ኣብ ዝተኻየደ ግጥም፣ ደርማስ ጽቡቕ ምንቅስቓስ ብምክያድ ኣብ መበል 33 ደቂቕ ካብ ኣከፋፋሊ ዑስማን ሺፋ መገዲ ፍጹም ቅላዕ ሸቶ ከተመዝግብ እንከላ፣ ኣብ መበል 37 ደቂቕ ካብ ኣጥቃዒ ካልድ ድሪስ ካልእ ሸቶ ረኺባ። ናብ ዕረፍቲ ድማ ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ፣ ጋንታ ደርማስ እንደገና ካብ ዑስማን ሺፋ መበል 60 ደቂቕ ሳልሳይ ሸቶ ረኺባ። ሃዋሻይ ድማ መበል 79 ደቂቕ ብኣጥቃዒ ሲራክ ክብሮም ሓንቲ ሸቶ ብምምዝጋብ 3-1 ተሳዒራ። ኣብ ውድድር ኩዕሶ መርበብ ጋንታታት ዱታን ሰቲትን ኣብ ዝተኻየደ ጸወታ፣ ዱታ ኣብ ልዕሊ መጋጥምታ ሰቲት ብገፊሕ ውጽኢት 3-0 ተዓዊታ። ቀጺለን ከኣ ሲሞትን ገርሰትን እየን ተጻዊተን፣ ሲሞቲ ከኣ 3-0 ረቲዓ። ኣብ ኩዕሶ መርበብ ደቂ ኣንስትዮ ዱታን ገርሰትን ኣብ ዘካየዶ ጸወታ ዱታ 2-1 ክትዕወት እንከላ ደርማስ ንዋልታ 2-0 ረቲዓታ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።